ሰላም፣ ከመይ ጸኒሕኩም ክቡራት ሰማዕትና? ንሎሚ ሶኒ 19 መጋቢት ዝተዳለወ ዜና ስፖርት ውሽጢ ሃገርን ወጻእን እንሆ፣ ምክትታልኩም ብኽብሪ ንዕድም። ግጥማት ሱፐር ዲቪዥን ኤ ዞባ ማእከል ትማሊ ሰንበት ቀጺሉ ነይሩ። ኣልታሕሪር ተዓዊታ፣ ቀይሕ ባሕርን ኣዱሊስን ነጥቢ ተማቒለን። ትማሊ ሰንበት ስታድዩም ኣስመራ ዓቢ ኣተኩሮ ዝተገብረሉ ግጥም ቀይሕ ባሕርን ኣዱሊስን ከምኡ ድማ ንግጥም ኣልታሕሪርን ኣስመራ ቢራን ኣንጊዱ። ንግጥም እዘን ዓበይቲ ክለባት ንምዕዛብ ብርክት ዝበሉ ተዓዘብቲ ኣብ ዝተረኽብሉ፣ ኣልታሕሪር ኣብ ልዕሊ ኣስመራ ቢራ 2 ብ1 ክትዕወት እንከላ፣ ኣዱሊስን ቀይሕ ባሕርን ድማ ብዘይሸቶ 0 ብ0 ተፈላልየን። እተን ኩሉ ግዜ ኣብ ግጥመን ዓቢ ኣተኩሮ ዝወሃበን ዓበይትን መተሃላለኽትን ክለባት ኣዱሊስን ቀይሕ ባሕርን ሰዓት 4 ግጥመን ፈሊመን። እዘን ጋንታታት ከም ትጽቢት ዝተገብረለን ጸወታ ካብ መጀመሪኡ ኣትሒዙ ሓያልን ህልኽን ዝመልኦ ጸወታ ኣርእየን። ኣዱሊስ ሎሚ ዓመት ካብ ደንደን ዘምጽኣቶ ሓላዊ ልዳታ ስዩም ቦኽረጽዮን ኣብዚ ግጥም ንፈለማ ኣሰሊፋቶ። ኣዱሊስ ጸወታ ምስ ተጀመረ ኣብ መበል 11 ደቂቕ ብመንገዲ ተኸላኻሊ ዮሴፍ ረዘነ ፈላሚት ፈተነ ኣካየደት። ኣዱሊስ ብተደጋጋሚ ናብ ልዳት ቀይሕ ባሕሪ ብምጽጋዕ ንሓላዊ ልዳት ቀይሕ ባሕሪ ኣብ ጽዑቕ ስራሕ ዘእተዋ ፈተነታት ኣካየደት። ቀይሕ ባሕሪ እውን ድሒራ ኣቤል መንገሻን መዋእል ተስፋይን ኣብ መበል 25 ከምኡ ድማ 33 ደቂቕ ፈተነታት ከተካይድ ተራእያ። 45 ደቂቕ ብዘይሸቶ ብምዝዛም ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ተወዳዳርነተን መሊሱ ሓይሉ። እንተኾነ ግን ኩዕሶ ኣብ ማእከል ሜዳ ክትሕጸር እያ ተራእያ። ቀይሕ ባሕሪ ገለ እንተሰለጣ ኣብ ተጻወትታ ምቅያር ክትገብር ተራእያ። ኣብ ምክልኻል ሄርሞን ፍስሃየ፣ ኣብ መጥቃዕቲ ድማ ናይዚ ዓመት እዚ ሓደሽቲ ተጻወትቲ ዓሊ ዑስማንን ሙባረክ ከሊፋን ክትቅይር ተራእያ። ኣዱሊስ እውን ብወገና ኣብ መስመር መጥቃዕቲ ንበረኸት ክፍላይ፣ ሉቃስ ገብሩ፣ ኣቤል ዓንደብርሃን ቀይራ ኣእትያ። እንተኾነ ግን ብወገን ክልቲኤን ክለባት ኣብ ሰኪዐት እትዓልብ ኩዕሶ ኣይረኸባን። 0 ብ0 ድማ ምዱብ ግዜ ተዛዚሙ። ኣቐዲመን ዝገጠማ ዓበይቲ ክለባት ኣልታሕሪርን ኣስመራ ቢራን እየን። ኣብዚ ግጥም ድማ እታ ዋላ ሓደ ነጥብን ሸቶን ከይሰለጣ ዝቐነየ ኣልታሕሪር ቅድሚ ዕረፍቲ ኣብ መበል 32 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣስመራ ቢራ ኣብ መበል 75 ደቂቕ ካብ ደጀን ትካቦ ዝረኸበታ ሸቶ ምስ ኣልታሕሪር ክትመዓራረ እኳ እንተኸኣለት፣ ኣልታሕሪር ኣብ መበል 83 ደቂቕ ካብ ፊሊሞን መንገሻ መዐወቲ ሸቶ ረኺባ፣ ጸወታ ድማ ኣልታሕሪር 2 ኣስመራ ቢራ 1 ተዛዚሙ። ህዝባዊ ርክባት ዞባ ማእከል ለተብርሃን ወልደኣረጋይ። ቀዳም 24 መጋቢት 2018 ኣብ ቫለንሽያ ኣብ ዝካየድ ዓለማዊ ውድድር ፍርቂ ማራቶን ንሃገራዊት ጋንታ ኤርትራ ወኪሎም ዝወዳደሩ ኣትሌታት ተመሪጾም። ብወገን ደቂ ተባዕትዮ ኣሮን ክፍለ፣ ኣብራር ዑስማን፣ ኣማኑኤል መሰል፣ ንጉሰ ኣምለሶም፣ ኣፈወርቂ ብርሃነ፣ ብወገን ደቂ ኣንስትዮ ድማ ኤርትራ ንፈለማ ግዜኣ ሙሉእ ቁጽሪ ኣትሌታት ማለት ሓሙሽተ ኣትሌታት እያ ተሳትፍ ዘላ። ዶልሺ ተስፋይ፣ ልኡላ ወልደገብርኤል፣ ኪዳኑ ተሸመ፣ ኮኾብ ተስፋጋብር፣ ናዝሬት ወልዱ ተመሪጾም። ብዘይካዚ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ሎሚ ሰዓት 5 ድሕሪ ቀትሪ ኣብ ሆቴል እምባስዮራ ነቶም ድሕሪ ጽባሕ ረቡዕ ዝገሹ ኣትሌታት ናይ መፋነዊ ርክብ ከካይድ እዩ። ሃገራዊ ፌደሬሽን ኣትሌቲክስ ኤርትራ ካብ ዓርቢ 16 መጋቢት ክሳብ ትማሊ ሰንበት 18 መጋቢት ኣብ ስታድዩም ኣስመራ ሃገራዊ ናይ መንእሰያት ውድድር ትራክ ኤንድ ፊልድ ኣካይዱ። ኣብዚ ንመበል 19 ግዜኡ ዝተኻየደ ውድድር እዞም ዝስዕቡ ኣትሌታት ድማ ኣብ ዝተፈላለዩ ውድድር ዕዉታት ኮይኖም። ኣብ ናይ 100 ሜትሮ ውድድር ደቂ ተባዕትዮ ቀዳማይ ሞጎስ ስምኦን፣ መሓመድ ስሊማን ጋሽ ባርካ። ካብ ደቂ ኣንስትዮ ቀዳመይቲ ኣርሴማ ብርሃነ ማእከል፣ ካልኣይቲ ዮዲት ፍጹም ማእከል፣ ሳልሰይቲ ሄራን ፊደል ማእከል። ኣብ ናይ 200 ሜትሮ ውድድር ደቂ ተባዕትዮ ሰለስተ ናይ ደንደን ተቐዳደምቲ ማለት ቢንያም ተስፋኣለም፣ ሞጎስ ስምዖንን ንያት ግርማይን ካብ ቀዳማይ ክሳብ ሳልሳይ ንዘሎ ደረጃታት ብሒቶሞ። ካብ ደቂ ኣንስትዮ ክልተ ናይ ዞባ ማእከል ተቐዳደምቲ ፊናን መብራቱን ሚካል ዑቕባይን ቀዳማይን ካልኣይን ተርታ ክሕዛ እንከለዋ፣ ናይ ደንደን ሊድያ ፍጹም ድማ ሳልሰይቲ ኮይና ውድድራ ፈጺማ። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ያፌት ዳንኤል ካብ ማእከል፣ ካልኣይን ሳልሳይን ድማ ተቐዳደምቲ ደንደን ቢንያም ተስፋኣለምን ናትናኤል ገረዝግሄርን ብምዃን ውድድሮም ዛዚሞም። ደቂ ኣንስትዮ ኣብ ዘካየድኦ ውድድር ሊድያ ፍጹም ካብ ዞባ ማእከል ቀዳመይቲ፣ ሰባሕ ኣማርን ፊናን መብራህቶምን ካብ ዞባ ማእከል ድማ ተኸቲለንኣ መዛዘሚ ሕንጻጽ ረጊጸን። ኣብ ናይ 800 ሜትሮ ውድድር ደቂ ተባዕትዮ ቀዳማይ ያፌት ዳንኤል፣ ካልኣይ ቴድሮስ መብራህቱ፣ ክልቲኦም ካብ ማእከል፣ ሳልሳይ ድማ ሮቤል ተስፋማርያም ካብ ዞባ ደቡብ ዕዉታት ኮይኖም። ካብ ናይ ደቂ ኣንስትዮ ቀዳመይቲ ንያት ተስፋይ ማእከል፣ ሰባሕ ኣማር ማእከል ካልኣይቲ፣ ኤልሳ ተኽለኣብ ካብ ዞባ ደቡብ ድማ ሳልሳይ ደረጃ ብምሓዝ ውድድረን ዛዚመን። ኣብ ናይ 1500 ሜትሮ ውድድር ደቂ ተባዕትዮ ሜሮን ጎይትኦም ካብ ዞባ ማእከል ቀዳማይ፣ ሓበን ገብረማርያም ዞባ ደቡብ ካልኣይ፣ ቴድሮስ መብራህቱ ካብ ዞባ ማእከል ሳልሳይ ኮይኖም ውድድሮም ዛዚሞም። ደቂ ኣንስትዮ ኣብ ተመሳሳሊ ርሕቀት ንዘካየድኦ ውድድር ንያት ተስፋይ ዕውትቲ ክትከውን እንከላ፣ ንዓ ተኸቲለን ድማ ሙዚ ተስፋይን ፊዮሪ ገብረትንሳኤን ዕዉታት ኮይነን። ኣብ ናይ 3000 ሜትሮ ውድድር ደቂ ተባዕትዮ ተቐዳደምቲ ዞባ ማእከል በረኸት ሚካኤልን ሜሮን ጎይትኦምን ቀዳማይን ካልኣይን ተርታ ክሕዙ እንከለዉ፣ ንዕኦም ተኸቲሉ ድማ ተቐዳዳማይ ዞባ ደቡብ ሓበን ገብረማርያም ሳልሳይ ዕዉት ኮይኑ። ካብ ደቂ ኣንስትዮ ናይ ዞባ ማእከል ሰምሃር ተኸስተ ቀዳመይቲ ክትወጽእ እንከላ፣ ተቐዳደምቲ ዞባ ደቡብ ኣድያም ዘርኣይን መርሃዊት ወልዳይን ድማ ካልኣይትን ሳልሰይትን ደረጃታት ሒዘን። ኣብ ናይ 1000 ሜትሮ ውድድር ቅብብል በትሪ ሪለይ ካብ ደቂ ተባዕትዮ ቀዳመይቲ ደንደን፣ ካልኣይቲ ዞባ ማእከል፣ ሳልሰይቲ ዞባ ደቡብ፣ ኣብ ናይ ደቂ ኣንስትዮ ድማ ማእከል ቀዳመይቲ፣ ደቡብ ካልኣይቲ፣ ዞባ ዓንሰባ ድማ ሳልሳይ ደረጃ ሒዘን። ኣብ ናይ 2000 ሜትሮ ስቴፕል ቼዝ ውድድር ደቂ ሳይሞን መብራህቱን ደበሳይ መሓርን ካብ ቀዳማይ ክሳብ ሳልሳይ ንዘሎ ተርታ ብሒቶሞ። ኣብ ናይ ዳርባ ጭማራ ውድድር ደቂ ተባዕትዮ ቀዳማይ ቢንያም ኣማኑኤል ጋሽ ባርካ፣ ካልኣይ ኤልያስ ኣሚነ ደቡብ፣ ሳልሳይ ኣሮን ተስፋዝጊ ብምዃን ተዓዊቶም። ካብ ናይ ደቂ ኣንስትዮ ድማ ናርዶስ መሓር ደንደን፣ ዮርዳኖስ ሃይለስላሰ ማእከል፣ ሃና ማሪቆስ ደቡብ ካብ ቀዳመይቲ ክሳብ ሳልሰይቲ ወጺኤን። ኣብ ናይ ዳርባ ዲስካስ ውድድር ደቂ ተባዕትዮ ቀዳማይ ናትናኤል ገረዝግሄር ደንደን፣ ተቐዳደምቲ ዞባ ደቡብ ፊልሞን ወረደን ኤልያስ ኣሚነን ድማ ተኸቲሎሞ ካልኣይን ሳልሳይን ደረጃታት ሒዞም። ደቂ ኣንስትዮ ኣብ ዘካየድኦ ውድድር ቀዳመይቲ ሊድያ መሓር ደቡብ፣ ካልኣይቲ ተርታ ተስፋብርሃን ማእከል፣ ሳልሰይቲ ድማ ዮርዳኖስ ጸጋይ ካብ ደቡብ ወጺኤን። ኣብ ናይ ዳርባ ዓረር ካብ ደቂ ተባዕትዮ ሚልዮን ሃይለ ካብ ማእከል ቀዳማይ ዕዉት ክኸውን እንከሎ፣ ናይ ዞባ ማእከል ኮኾብ ኣማኑኤልን ናሆም ዳንኤል ድማ ካልኣይን ሳልሳይን ተርታ ሒዞም። ካብ ደቂ ኣንስትዮ ኣብ ዝተፈላለየ ውድድር ዓብላሊት ዝነበረት ሊድያ መሓሪ ቀዳመይቲ፣ ተርታ ተስፋብርሃን ካብ ዞባ ማእከል ካልኣይቲ፣ ጽገወይኒ ዓንደብርሃን ካብ ደቡብ ድማ ሳልሳይ ደረጃታት ሒዘን። ኣብ ናይ ልዕለት ዝላ ውድድር ደቂ ተባዕትዮ ቀዳማይ ኣቢነር በረኸት ካብ ዞባ ማእከል፣ ናይ ዞባ ዓንሰባ ሚልክያስ ተላን ዓብዱልፈታሕ መሓመድን ድማ ካልኣይን ሳልሳይን ደረጃ ሒዞም። ደቂ ኣንስትዮ ኣብ ዘካየድኦ ውድድር ኣርሴማ ብርሃነ ማእከል፣ ሳሌም ፍጹም ዓንሰባ፣ ትርሓስ ተስፋዮሃንስ ደቡብ ክሳብ ሳልሳይ ንዘሎ ተርታ ሒዘንኦ። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ሓላፊ ባህልን ስፖርትን ኤርትራ ኣምባሳደር ዘመደ ተኽለን ዝተፈላለዩ ሓለፍትን ተቐቢሎም። ህዝባዊ ርክባት ሃገራዊ ፌደሬሽን ኤርትራ ሳምሶም ሃይለ። ክለባት ፕሪምየር ሊግ ኣብዚ ቀዳመ ሰንበት ኣብ ናይ ሊግን ግጥማት ርብዒ ፍጻመ ኤፍኤ ካፕን ተጸሚደን ቀንየን። ቶተንሃም፣ ማንቸስተር ዩናይትድ፣ ሳውስሃምፕተንን ቸልሲን ናብ መድረኽ ፍርቂ ፍጻመ ኤፍኤ ካፕ ክሰግራ እንከለዋ፣ ሞሓመድ ሳላሕ መመሊሱ ይኹላዕ ኣሎ። ብቐዳም ካብ ዝተኻየዱ ጸወታታት፣ ቶተንሃም ናብ ስዋንሲ ተጓዒዛ ካብ ክርስትያን ኤሪክሰን፣ ሓንቲ ድማ ካብ ኤሪክ ላሜላ ብዝረኸበተን ሸቶታት፣ ድሕሪ 1964 ንፈለማ እዋን ኣብ መድረኽ ፍርቂ ፍጻመ ውድድር ኤፍኤ ካፕ ህላወኣ ኣውሒሳ። ኣብ ዝሓለፉ 10 ዓመታት ዝኾነት ጽዋእ ናብ ከብሓ ከተእቱ ዘይከኣለት፣ ኣብ ትሕቲ ኣላይነት ማውሪቺዮ ፖቸቲኖ ካብ ትኣቱ ግን፣ ሓንቲ ካብተን ዋንጫ ፕሪምየር ሊግ ኮነ ካልእ ናይ እንግሊዝ ውድድር ክዓትራ ካብ ዝኽእላ ክለባት እንዳተባህለት እትግለጽ ቶተንሃም፣ ምስ ብሉጽ ብቕዓታ ዋንጫ ምዕታር ዓቐብ ኮይኑዋ ምጽንሑ ይዝከር። ማንቸስተር ሲቲ ዓወት ፕሪምየር ሊግ ኣረጋጊጻትሉ ኣብ ዘላ እዋን፣ ካብ ቻምፒየንስ ሊግ ምስ ምግላፋን ድማ፣ እታ ሓንቲ ተስፋ ጌራ ክትረጋረገላ እትኽእል ዋንጫ እዛ ናይ ኤፍኤ ካፕ እያ። ዘይምህላው ብሉጽ ኣጥቃዓያ ሃሪ ኬን ኣብ ዝስዕብ ጸወታታት ሃጓፍ ክፈጥረላ ከም ዝኽእል ትጽቢት ተንተንቲ እኳ እንተኾነ፣ ኣብዚ ኣንጻር ስዋንሲ ዝተኻየደ ጸወታ ግን ኤሪክሰንን ላሜላን ካብ ሳንዱቕ ልዳት ወጻኢ ንዝቐልዕወን ኳዕሳሱ ከመዝግብዎ ንምኽኣሎም ነዛ ክለብ ተስፋ ዝህብ እዩ። ንዝተወሰነ እዋን ኣዕሪፋ ዝቐነየት መልሓስ ሞሪኖ ስርሓ ጀሚራ። ካብ ዙር 16 ግጥማት ቻምፒየንስ ሊግ ብሰቪያ ድሕሪ ምግላፉ ብነቐፌታ ዕረፍቲ ስኢኑ ዝቐነየ ኣሰልጣኒ ማን ዩናይትድ ጆሴ ሞሪኖ ብዓርቢ ንግጥም FA ካፕ ኣንጻር ብራይተን ኣብ ዝገበሮ ጋዜጣዊ መግለጺ ን12 ደቓይቕ ኣገራሚ ምላሽ ክህብ እዩ ተሰሚዑ። እታ ክለብ ኣብ ገዛእ ሜዳኣ ንዘመዝገበቶ ስዕረት እዛ ክለብ ካብ 2011 ንኔው ተለማሚዳቶ ዝጸንሐት ምዃና ብምግላጽ፣ ነቶም መረረኦምን ነቐፌቶምን ዘስምዑ ደገፍቲ ቅድሚ 10 ወርሒ ንዘግዘሞም ጽዋእ ኤሮፕያን ሊግ ክዝክሩ ከም ዘለዎም እዩ ተዛሪቡ። ሓያለ ስታስቲካዊ ነጥብታት ዘልዓለ ሞሪኖ ብዛዕባ ዝስከሞ ሓላፍነት ዝኾነ ቂር ዝብል ከም ዘይብሉ እዩ እውን ወሲኹ። ብዝኾነ ናብቲ ኣንጻር ብራይተን ዝተኻየደ ጸወታ ምስ እንምለስ፣ ሮሜሉ ሉካኩን ኒማንጅ ማቲችን ንማንቸስተር ዘዕወታ ሸቶታት ኣብ ሰኪዐት ብራይተን ዘቐመጡ ተጻወትቲ እዮም። ኣብ መድረኽ ፍርቂ ፍጻሜ FA ካፕ ብምብጽሓ ኣቐዲሙ ተታሒዙ ምስ ዝጸንሐ ክብረ ወሰን ተመዓራርያ ኣላ። ሞሪኖ ነዚ ግጥም ብዝምልከት እውን እንተኾነ፣ ዋላ እኳ ዓወት ዝግብኦም እንተኾነ፣ ተጻወትቱ ብዘንጸባረቑ ብቕዓት ግን ዕጉብ ከም ዘይኮነ እዩ ገሊጹ። ከምቲ ዝወጠንክዎ ኣይተጻወቱን፣ ጽቡቕ ብቕዓት ኣየንጸባረቕናን። ቅድሚ ክልተ መዓልቲ ዝገበርናዮ ልምምድን ዘርኣናዮ ጸወታን ነንበይኑ እዩ። ገለገለ ኣባላት ክለበይ ንጸወታ ይፈርሑ ነይሮም ክብል ድማ ድሕሪ እቲ ግጥም ኣብ ዝሃቦ ጋዜጣዊ መግለጺ ነቐፌትኡ ኣስሚዑ። ዩናይትድ ኣብዚ ግጥም ክልተ ዕላማ ዝሃረማ ፈተነታት ኣካይዳ ናብ ሸቶ ክትቅይረን እንከላ፣ ብራይተን ግን ካብ ዘካየደተን 12 ፈተነታት ልዳት ዩናይትድ ክትደፍር ኣይከኣለትን። ትማሊ ናብ ዝተኻየዱ ጸወታታት FA ካፕ ምስ እንሰግር፣ ሌስተር ሲቲ ንቼልሲ ዝዓደመትሉ ግጥም እቲ ዝለዓለ ኣተኩሮ ዝረኸበ እዩ ነይሩ። ቼልሲ ኣብ ቀዳማይ እብረ ተመጣጣኒ ብቕዓት ብምንጽብራቕ ካብ መልሰ መጥቃዕቲ ብመንገዲ ኣልቫሮ ሞራታ መሪሓ ንዕረፍቲ ክትወጽእ ከኣለት። እዛ ሸቶ ነዚ ስጳኛዊ ኣጥቃዓይ ናይ 13 ጸወታ ጽምኢ ምምዝጋብ ዘርወየት እያ ነይራ። ድሕሪ ዕረፍቲ ተጻወትቲ ሌስተር ሲቲ ውጽኢት ማዕረ ንምግባር ኣብ ልዕሊ ቼልሲ ጸቕጢ ክፈጥሩ እዮም ተራእዮም። ከም ውጽኢቱ ድማ ጄሚ ቫርዲ ሰኪዐት እትርከብ ኩዕሶ ቀሊዑ ውጽኢት 1-1 ምዱብ ግዜ ተዛዚሙ። ናብ ተወሳኺ 30 ደቓይቕ ኣብ ዘምርሓሉ ተቐይሩ ሜዳ ዝኣተወ ናይ ክንፊ ኣጥቃዓይ ቼልሲ ፔድሮ ተልእኾ ዓላሚኡ ከተግብር እዩ ተራእዩ። በዛ ንሱ ዘመዝገባ ሸቶ ድማ ቼልሲ ሓሊፋ። ኣብቲ ዕለት ሳውስሃምፕተን ምስታ ንማንቸስተር ሲቲ ዝገለፈት ዊጋን ኣትሌቲክስ ገጢማ 2-0 ተዓዊታ። ብዝወደቐ ዕጫ መሰረት ድማ ቶተንሃም ኣንጻር ማንቸስተር ዩናይትድ፣ ቼልሲ ድማ ምስ ሳውስሃምፕተን 22 ከምኡ ድማ 23 ሚያዝያ ክገጥማ መደብ ተታሒዝለን ኣሎ። እውን ብቐዳም ቀጺሉ ነይሩ። እተን ኣቐዲመን ካብ ውድድር FA ካፕ ዝተገለፋ ጋንታታት ኣብ ዘካየድኦ ጸወታታት፣ ሊቨርፑል ንዋትፎርድ 5-0 ኣብ ዘዕነወትሉ፣ መሓመድ ሳላሕ ሱፐር ሃትሪክ ክሰርሕ እንከሎ፣ ንዝተረፈት ድማ ቀሪብዋ። ነዚ ድንቂ ብቕዓት እዚ ምስራዊ ዝተዓዘበ ኣሰልጣኒኡ የርገን ክሎፕ ድማ፣ ከም ሊዮናል ሜሲ ብኽብሪ ናብ ዝጽውዓሉ መንገዲ ይምርሽ ኣሎ ክብል ኣድኒቕዎ። ንፋልመይትን ብልጽትን ሸቶኡ ምስ ሰኪዐት ንኽጽንብር 4 ደቂቕ ጥራይ ዝወሰደሉ ሳላሕ፣ ንኮኾብ ኣመዝጋቢ ፕሪመር ሊግ ብ28 ጎላት ክመርሖ እንከሎ፣ ኣብ ኤውሮጳ ካብ ዝርከባ ሓሙሽተ ዓበይቲ ሊጋት እውን በዚ ብዝሒ ንሜሲ ብምብላጽ መሪሕነት ሒዙ ኣሎ። ናብ መሳርዕ ሊቨርፑል ካብ ዝጽንበር ጌና 10 ወርሒ ጥራይ ገይሩ ዘሎ፣ ኣብዚ ግዜ 25 ዓመት መሊኡ ዘሎ እዚ ምስራዊ፣ ኣብ ኩሉ ውድድራት ንሊቨርፑል 36 ሸቶታት ኣበርኪቱላ ይርከብ። ንዝተረፈ ሸቶ ሊቨርፑል ሮበርት ፌርሚኖ እዩ መዝጊብዋ። ከም ዝመስለኒ፣ ሳላሕ ምስ ሜሲ ክወዳደር ኣይደልን እዩ። ሜሲ ነዚ ሕጂ ንሱ ዘንጸባርቖ ዘሎ ብቕዓት ጌና ወዲ 20 ዓመት እንከሎ እዩ ንዓለም ከርእያ ጀሚሩ። ኣብ ዕምረይ ኣብ ሓንቲ ክለብ ከምዚ ዝበለ ጽልዋ ዝነበሮ ተጻዋታይ ማራዶና ጥራሕ እዩ ነይሩ። እንተኾነ ግን ሳላሕ እውን ኣደናቒ መንገዲ ሒዙ እዩ ዝምርሽ ዘሎ ክብል ድማ ክሎፕ ድሕሪ እቲ ግጥም ኣብ ልዕሊኡ ዘለዎ ኣድናቖት ገሊጹ። ኣብ ካልእ ግጥማት ናብ ታሕተዋይ ዲቪዥን ምምላሳ ዳርጋ ርጉጽ ኮይኑ ዘሎ ዌስት ብሮም ሕጂ እውን ሕማቕ ገስጋሳ ክትዓግቶ ኣይከኣለትን። ኣንጻር ቦርንማውዝ ኣብ ዝነበራ ግጥም ኣቐዲማ ካብ ጄ ሮድሪገዝ ብዝረኸበታ ሸቶ መሪሕነት ሒዛ እኳ እንተነበረት፣ ጆርዳን ኣይብ ከምኡ እውን ጁኒየር ስታንሲላስ ንቦርንማውዝ ዘዕወታ ኩዓሳሱ ኣብ ሰኪዐት ዌስት ብሮም ኣንከባሊሎም። እዚ ስዕረት ነዛ ብኣላን ፓርዲው እትዕለም ክለብ ሻብዓይ ተኸታታሊ ስዕረታ እዩ። ኤቨርተን ኣንጻር ስቶክ ሲቲ ኣብ ዘካየደቶ ጸወታ ብክልተ ሸቶታት ሰንክ ቶስን 3 ነጥቢ መንጢላ። ኣብዚ ከም ዝበዝሕ ናይቲ ዕለት ግጥማት በረድ ዝዓብለሎ ግጥም፣ ስቶክ ንኣዳምስ ብቀይሕ ካርድ ብምኽሳራ ዝተረፈ ግዜኣ ብጎደሎ ተጻወትቲ እያ ዛዚማቶ። ካብ ዳሕሮት ሰለስተ ጸወታታት ኣርባዕተ ሸቶታት ዘመዝገበ ቶሱን ብናይ ቅድም ተጻዋታይ ኤቨርተን ግዜኡ 68 ሸቶታት ብሽሙ ምጽሓፉ ይግለጽ። ብዘይካዚ ግጥማት ቡንደስሊጋ ጀርመን እውን ኣብዚ ቀዳመ ሰንበት ቀጺሉ ነይሩ። ብልቓሕ ካብ ቸልሲ ናብ መሳርዕ ቦርሲያ ዶርትመንድ ድሕሪ ምጽንባሩ በዓል ውዕለታ ክለብ ኮይኑ ዝርከብ ሚቺ ባችዋይ ሸቶ ኣብ ዘመዝገበሉ ዶርትመንድ ንሃኖቨር 1-0 ረቲዓታ። ኣብ ወርሒ ጥሪ ናብዛ ጀርመናዊት ክለብ ዝተጸንበረ እዚ ቤልጅማዊ ኣጥቃዓይ ክሳብ ሕጂ ኣብ ኩሉ ውድድራት 11 ግጥማት ከካይድ እንከሎ ሸሞንተ ግዜ ድማ ኩዕሶን ሰኪዐትን ኣራኺቡ ኣሎ። እዛ ናይ ትማሊ ሸቶኡ ድማ ኣብ ቡንደስሊጋ ንዘመዝገቦም ሸቶታት ናብ ሽዱሽተ ዘበረኸት ነይራ። በዚ ድማ ባችዋይ ነዛ ካብ ውድድር ኤሮፕያን ሊግ ብሳልዝበርግ ዝተገለፈት ክለብ ምስ ቀዳሞት ኣርባዕተ ክለባት ቡንደስሊጋ ኮይና ነዚ ዓመተ ውድድር ናይ ምዝዛም ሕልማ ክውን ኣብ ምግባር ልዑል ተራ ይጻወት ኣሎ። ኣብዚ ሊግ ቀዳሞት ኣርባዕተ ኮይነን ውድድረን ዝዛዘማ ክለባት ብቐጥታ ኣብ ውድድር ቻምፒየንስ ሊግ ኤውሮጳ ዝመጽእ ወቕቲ ከም ዝሳተፋ ይፍለጥ። ብዘይካዚ ልዑል ትጽቢት ኣብ ዝተገብረሉ ግጥም ባየር ሙኒኽን ኣርቢ ሌይፕዚግን ብዓወት ላይፕዚግ 2 ብ1 ተዛዚሙ። ሸውዓተ ግጥማት ኣብ ዝተረፎ ናይዚ ወቕቲ ውድድር ባየር ሙኒክ ንሻድሻይ ግዜኣ ጽዋዕ ቡንደስሊጋ ክተልዕል ኣብ ኣፈፊት ትርከብ። በዚ ናይ ትማሊ ስዕረት ግን ምስ ሻልከ ዝጸንሓ ፍልልይ ናብ 17 ነጥቢ ወሪዱ ኣሎ። ሻልከ ብቐዳም ንወልፍስበርግ 1-0 ምርታዓ ኣይርሳዕን። ኣብቲ ግጥም ባየር ሙኒክ ካብ ሳንድሮ ዋግነር ኣብ መበል 12 ደቂቕ ብዝረኸበታ ሸቶ መሪሕነት ሒዛ እኳ እንተነበረት፣ ዝመጽእ ዓመተ ስፖርት ናብ ሊቨርፑል ዝሰጋገር ኣከፋፋሊ እታ ክለብ ናቢ ኬታ እያ። ኣብ ካልኣይ እብረ ኣጥቃዓይ ላይፕዚግ ቲም ዋርነር ካብ ኬታ ንዝተቐበላ ኩዕሶ ምስ ሰኪዐት ብምርኻቡ ባየር ሙኒክ 2 ብ1 ተረቲዓ። ኩለን ክለባት ቡንደስሊጋ 27 ግጥማት ከሰላስላ እንከለዋ፣ ባየር ሙኒክ ብ66 ነጥቢ ቀዳማይ ደረጃ ክትዕቅብ እንከላ፣ 49 ነጥቢ ዝኣከበት ሻልከ ካልኣይቲ፣ ቦሩስያ ዶርትመንድ ብ48 ነጥቢ ሳልሰይቲ፣ ፍራንክፈርት ድማ ብ45 ነጥቢ ራብዓይ ተርታ ሒዘን ኣለዋ። ኣብ ግጥማት ላሊጋ ሊዮናል ሜሲ ንታሽዓይ ተኸታታሊ ወቕቱ መበል 25 ሸቶኡ ኣብ ዘመዝገበሉ ባርሴሎና ንኣትሌቲኮ ቢልባኦ 2 ብ1 ብምስናፍ ንጉዕዞ ዘይተሰዓርነታ ቀጺላቶ። ኣብ ዝሓለፈ ሰሙን ንባርሴሎና ናብ መድረኽ ርብዒ ፍጻመ ቻምፒየንስ ሊግ ክትሰግር ዝሓገዛ ክልተ ሸቶታት ኣንጻር ቸልሲ ዘመዝገበ ሜሲ ካብ ጆርዲ ኣልባ ብዝነኣድ ኣገባብ ንዝተላእኸት ኩዕሶ እዩ ኣብ ሰኪዐት ኣዕሊብዋ። ኣልባ ኣብዚ ወቕቲ ልዕሊ ዝኾነ ተኸላኻላይ ላሊጋ ስጳኛ ሸሞንተ ቀረብ ንሸቶ ዝኾና ኳዕሳሱ ምክያዱ ብፍሉይ ይጥቀስ። ፓብሎ ኣልካሳር ኣቐዲሙ ንባርሳ መሪሕነት ዝተሓዘ ተጻዋታይ እዩ። ኣብዚ ግጥም እቲ ካብ ቦሩስያ ዶርትመንድ ብልዑል መጠን ገንዘብ ድሕሪ ምስጋሩ ብሰንኪ ማህረምቲ ከምቲ ዝድለ ኣበርክቶ ዘይጸንሖ ኦስማን ደምበለ ዝነኣድ ምንቅስቓስ ብምርኣዩ ብሉጽ ናይቲ ግጥም ተሰምዩ። ብዘይካዚ ኣብዚ ወቕቲ ኣብ ፈለማ ዝሕል ኢሉ ዝነበረ ኣብዚ እዋን ግን ናብቲ ንቡር ኣቃውምኡ ተመሊሱ ዝርከብ ክርስቲያኖ ሮናልዶ ኣርባዕተ ሸቶታት ብምምዝጋብ ሱፐር ሃትሪክ ኣብ ዝሰርሓሉ ሪያል ማድሪድ ንጀሮና 6 ብ3 ኣዕንያታ። ሮናልዶ ፋልመይቲ ኩዕሶ ኣብ ሰኪዐት ጀሮና ንኸቐምጥ 11 ደቓይቕ እዩ ወሲድሉ። ጀሮና ብመንገዲ ስቱዋኒ ክትመዓራረ ክኢላ እኳ እንተነበረት ንማዕበል መጥቃዕቲ ሮናልዶ ግን ኢዳ ክትህብ እያ ተራእያ። ኣብ መበል 48፣ 64 ከምኡ ድማ 90 ደቓይቕ ንሰኪዔታ ብምድፋሩ። ቤይልን ቫዝኬስን ንዝተረፋ ሸቶታት ማድሪድ ከመዝግቡ እንከለዉ ንክልተ ሸቶታት ጀሮና ድማ ስቱዋንን ጁዋምፕን እዮም ኣቑጺሮመን። ብርቂ ተጻዋታይ ሪያል ማድሪድ ክርስቲያኖ ሮናልዶ ስታትስቲክሱ ከም 50 ግዜ ሃትሪክ ክሰርሕ እንከሎ ኣብ ዝሓለፈ ሸሞንተ ግጥማት ኣብ ኩሉ ውድድራት ምዃኑ እዩ 17 ሸቶታት ብምምዝጋብ ኣደናቒ ገስጋሱ ይቕጽሎ ኣሎ። እምበኣርከስ ክቡራት ሰማዕትና ነዚ ዕለት ዝተዳለወ መደብ ስፖርት ኣብዚ ተፈጺሙ ኣሎ። ምሳኻትኩም ዝጸናሕኩ ኣዳላውን ኣቕራብን ናይዚ መደብ ሄኖክ ስምኦን እየ። ምስ ዝተረፉ መደባት ሰላም።